ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ፣ ሓይሊ። ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ሲኔማ ሰመረ፣ ኣብ ሲኔማ ሰመረ፣ ቀጥዑሙ ዝነቀ፣ ልዑል እዩ ዓቕማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት። ኣህጉር ኣፍሪቃ ኣብ ምዝዛም ናይዚ ወርሒ ብመንገዲ ሩዋንዳ ኣብ ታሪኻ ንፈለማ ግዜ ሻምፒዮን ቅድድም ብሽክለታ ዓለም ከተእንግድ እያ። ተዓዋቲ ሰለስተ መድረኻትን ቀጠልያ ማልያን ቱር ደ ፍራንስ ኤርትራዊ ቢንያም ግርማይ ድማ ሓደ ካብቶም ገጽ ናይዚ ውድድር ኮይኑ ንሓደስቲ ኣፍሪቃውያን ወለዶ ምንቕቓሕ ክፈጥር ትጽቢት ዝግበረሉ ተቐዳዳማይ እዩ። ይኹን ግን እቲ ኣብ ምብራቕ ኣፍሪቃዊት ሃገር ሩዋንዳ ዝእንገድ ሻምፒዮን ዓለም ኣብ መፈለምታ ናይዚ ዓመት ብሰንኪ እቲ ኣብ ጎረቤት ሃገር ኮንጎ ተበጋጊሱ ዝነበረ ግጭት ኣብ መንጎ መንግስትን ዕጡቓት ሓይልታትን ብዙሕ ነቐፌታታት ክዘንቦ ተሰሚዑ እዩ። ገለ ገለ ሃገራት ኤውሮጳ እውን ብሕጽረት ባጀት ኣሳቢበን ብቕርጥውቲ ጋንታ ናብዚ ውድድር ክኣትዋ ምዃነን ኣቐዲመን ብምግላጸን እቲ ውድድር ብገለ ሸነኹ መቐረቱ ከይስእን ስክፍታ ፈጢሩ እዩ። እዘን ሃገራት ኣብዚ ኣቐዲሙ ዝተገልጸ ውሳነ ምንካይ ተቐዳደምቲ ክበጽሓ ዝኸኣላ፣ ፕረዚደንት ሩዋንዳ ፖል ካጋሜ ንረብሓታት ሃገሩ ንምሕላው ክብል ንተቓወምቲ ዕጡቓት ኮንጎ የዕጥቕ ኣሎ ዝብል ክስታት እዮም ዘቕርቡ። እቲ ኣብ ኮንጎ ተበጊሱ ዝነበረ ግጭት ብኢስሉ ኣብ ዝነበረ እዋን እውን ሩዋንዳ ክሳብ ምእንጋድ ሻምፒዮን ዓለም ክትምንጠል ዝብል ሓሳባት ተለዓዒሉ እዩ። ይኹን ግን ፕረዚደንት ማሕበር ቅድድም ብሽክለታ ዓለም ዴቪድ ላፓርቲየት ብውሕስነት ጸጥታ ሩዋንዳ ዘለዎ እምነት ብምግላጽ፣ እቲ ውድድር ኣብ ዝተመደበሉ ቦታን ግዜን ክካየድ ምዃኑ እዩ ደጊሙ ኣረጋጊጹ። ምስሊ ኣፍሪቃ ብምዃን ኣብዚ ውድድር ካብ ዝሳተፉ ሓደ ቢንያም ግርማይ እዩ። ቢንያም ብዛዕባ ምእንጋድ ሩዋንዳ ኣብ ሻምፒዮን ዓለም ተሓቲቱ ኣብ ዝሃቦ መግለጺ፣ ሓቂ ንምዝራብ ብዛዕባ እቲ ኣብ ኮንጎ ዝተኻየደ ኲናት ቅድሚ ኣዋርሕ እየ ፈሊጠ ክብል ገሊጹ። ቢንያም ምስ በዳህነት መወዳደሪ ቦታ ሻምፒዮን ዓለም ናይዚ ዓመት ሓደ ካብቶም ነዚ ውድድር ክዕወቱ ብሕጹይነት ዝቐርቡ ተቐዳደምቲ ኣይኮነን። እዛ ኣብ ከተማ ኪጋሊ እትካየድ ናይ ጽርግያ ውድድር ብዝያዳ ነቶም ዓቐብ ናይ ምድያብ ልምዲ ዘለዎም ተቐዳደምቲ እተርብሕ ውድድር እያ። ህላውነት ናይዚ ዕዉት ቀጠልያ ማልያ ኣብዚ ውድድር ግን ንኣፍሪቃ ካልእ ሓበን ዝፈጥር እዩ። ቢንያም ኣብ ሓደ ኣጋጣሚ እዚ ናይ ሎሚ ዓመት ሻምፒዮን ቅድድም ብሽክለታ ዓለም ንከም ናቱ ዓቕሚ ዘለዎም ተቐዳደምቲ ዘርብሕ ከም ዘይኮነ ብምሕባር፣ ዋላ እኳ ክሳተፍ ድላይ እንተ ዘይብሉ፣ ሃገሩ ጸውዒት ምስ እትገብረሉ ግን ካብ ምስታፍ ድሕር ከም ዘይብል ገሊጹ። ዝሓለፈ ዓመት ቢንያም ግርማይ ጥርዚ ናይ ቅድድም ብሽክለታ ብቕዓቱ ዘስተማቕረላ ዓመት እያ። ዝሓለፈ ዓመት ቢንያም ኣብ ዓበይቲ መድረኻት ዓለም ጸብለል ብምባል ንኣርእስቲ ማዕከናት ዜና ብሽክለታ ዝተቖጻጸረሉ እዋን ውሑድ ኣይነበረን። ይኹን ግን ቢንያም ናይ ዝሓለፈ ዓመት ቁመንኡ ኣብዚ ዓመት ክደግሞ ተጸጊሙ እዩ። ዛጊት ኣብ ዝሓለፈ ዓመት ኢዱ ሓፍ ኣቢሉ ቀዳማይ ኮይኑ ሕንጻጽ ኣይረገጸን። ኣብ ቱር ደ ፍራንስ ዝርከብዎም ሽዱሽተ ውድድራት ናይዚ ዓመት ካልኣይ ተርታ ዝሓዘ ቢንያም፣ ነዚ ጽምኢ እዚ ዓመት ከይተወደአት ከርውዮ ተስፋታቱ ጌና ኣብ ቦትኡ ኣሎ። ከምቲ ኣቐዲሙ ዝተገልጸ፣ ቢንያም ኣብ መጀመርያ ናይዚ ዓመት ኣካይድዎ ኣብ ዝነበረ ቃለ መሕትት፣ ምስ መወዳደሪ ቦታ ሩዋንዳ ህላውነቱ ኣብ ሻምፒዮን ዓለም ርጉጽ ከም ዘይኮነ ገሊጹ እኳ እንተነበረ፣ ድሒሩ ግን ስታፊኡ ኣብቲ ውድድር ኣረጋጊጹ እዩ። ምናልባት ቢንያም ሓሳቡ ክቕይር ዝኸኣለ ኣብ ሩዋንዳ ዝርከቡ የዕሩኽቱ ብዛዕባ ዝነገርዎ ህሉው ኩነታት ሩዋንዳ ክኸውን ከም ዝኽእል ድማ ሳይክሊንግ ኒውስ ትገልጽ። ቢንያም ብዛዕባ እዚ ሩዋንዳ ውሕስቲ ሃገር እያ፣ የዕሩኽተይ ኣብቲ ሃገር ኣለዉ። ብዘይካዚ ናይ ቅድም ወዲ ጋንታይ ሬይን ተራማ እውን ኣብ ሩዋንዳ እዩ ዝዕለም። ኩሉ ነገር ደሓን ምዃኑን ዝኾነ ኣሰካፊ ነገር ከም ዘየለዮም ዝነግሩኒ። ንኹሉ ነገር ብጽፉፍ መንገዲ ብብልሖም ከካይድዎ ዝኽእሉ ኣካላት ዘለውዎ ዓዲ እያ ሩዋንዳ። እቲ ዝዓበየ ናይ ሓደ መዓልቲ ውድድር ናይ ዓለምና ተእንግድ እንተ ኣለኻ ኾንካ፣ ውሑስ ክትከውን ናይ ግድን እዩ። ብዛዕባ ፖለቲካ ብዙሕ ሓሳብ የብለይን። ተራ ምትእትታው ኣብ ስፖርት እውን ኣይርድኣንን እዩ ክብል ገሊጹ። ኣብ ሕሉፍ ቢንያም ግርማይ ኣብ ዝተፈላለዩ ኣጋጣሚታት ናብ ሩዋንዳ ተንቀሳቒሱ እዩ። ክልተ ግዜ ድማ ከም ተቐዳዳማይ ይርከቦ። ፈለማ ኣብ 2018 ኣብ ሻምፒዮን ኣፍሪቃ ኣብ ናይ ጁኒየር ውድድር ተሳቲፉ ሰለስተ ወርቂ መዳልያ፣ ኣብዚ ሩዋንዳ ድማ ክልተ ግዜ መዳልያታት ኣብ ክሳዱ ኣንጠልጢሉ። ዓለም ድማ ስሙ ክትፈልጥ ደሪኽዋ። ቢንያም ብዛዕባ ናይ ሩዋንዳ ግዜኡ ክዛረብ እንከሎ፣ ሩዋንዳ ንመወዳእታ ግዜ 2021 እየ ከይደያ። ኣብዚ ግዜ ኣብታ ሃገር እንታይ የጋጥም ኣሎ ዝኾነ ኣፍልጦ የብለይን ክብል ይገልጽ። ቢንያም ኣብ መወዳእታ ኪኖ ስፖርታዊ ንጥፈታት ብደረጃ ዓለም ዝካየዱ ፖለቲካውን ካልእን ጉዳያት ዝኾነ ርክብ ከም ዘይብሉ እዩ ገሊጹ። ቢንያም ኣብ መግለጺኡ ብዛዕባ ዜናታት ዓለም ብዙሕ ኣይግደስን እየ። ኣብዚ ሕማቕ ኣለኒ። ኣብዚ ግዜ ብደረጃ ዓለም እንታይ የጋጥም ኣሎ ዝኾነ ዝፈልጦ የብለይን። ብመንገዲ ኣብ ሞባይለይን ዝመጸንን ደቂ ጋንታይ ብዛዕባ እቲ ህሉው ኩነታት ክዛረቡ እየ ዝሰምዖም። ኣነ ቴሌቪዥን እንተ ደኣ ወሊዐ ግን በቃ ብዛዕባ ስፖርት ጥራይ እዩ። ብሽክለታ፣ ኩዕሶ እግሪ፣ ኩዕሶ ሰኪዔት፣ ፎርሙላ 1 ብጣዕሚ እየ ዝፈቱ። ካብ ስፖርት ወጻኢ ድማ ምስ ደቀይን በዓልቲ ቤተይን ብምዃን ኣብ ኔትፍሊክስ ዶኩመንታሪ ክከታተል እየ ዝመርጽ ክብል ገሊጹ። ሻምፒዮን ቅድድም ብሽክለታ ዓለም ካብ 21 ክሳብ 28 መስከረም ዝካየድ ኮይኑ፣ እቲ ልዑል ትጽቢት ዝግበረሉ ናይ ጽርግያ ውድድር ድማ 28 መስከረም ክካየድ እዩ። ኣብ ናይ መወዳእታ ሰሙኑ ዝርከብ ቮልታ ስጳኛ ሰሉስ 9 መስከረም መበል 16 መድረኹ ቀጺሉ። ኣብዛ መድረኽ ድማ ተቐዳደምቲ 167.9 ኪሎ ሜተር ክሽፍኑ መደብ እኳ እንተነበረ፣ ብሰንኪ ንፍልስጤም ዝደናገጹ ወገናት ኣብ መዛዘሚ ሕንጻጽ ዝፈጠርዎ ዕግርግር፣ ኮሚሽነር ናይዚ ውድድር ጸወታ ንኽዛዘም 8 ኪሎ ሜተር ምስ ተረፎ መዛዘሚ ክገብር እዩ ወሲኑ። ነዛ መድረኽ ድማ ሃዲማ ካብ ዝወዓለት ጉጅለ ኮሎምቢያዊ ኣባል ኢኒዮስ ኢጋን በርናል ንውድድሩ ብ3 ሰዓትን 35 ደቂቕን 10 ካልኢትን ብምዝዛም ቀዳማይ ኮይኑ ሕንጻጽ ረጊጹ። እስጳኛዊ ኣባል ኩዊክስቴፕ ሚካኤል ላንዳ ብተመሳሳሊ ግዜ ካልኣይ፣ ኣባል ግሩፓማ FDJ ብሩክ ሮናልድ ድማ ብ7 ካልኢት ድሒሩ ሳልሳይ ተርታ ሒዙ። ብ5 ደቂቕን 52 ካልኢትን ድሒሮም ዮናስ ቪንጌጋርድ መበል 15፣ ጃኦ ኣልሜዳ ድማ መበል 16 ተርታ ሒዞም። ኣብዛ መድረኽ ኣማኑኤል ገብረእግዚኣብሄር ብ17 ደቂቕን 59 ካልኢትን ድሒሩ መበል 139 ተርታ ሒዙ ሕንጻጽ ረጊጹ። ድሕሪ 212 መዓልታት ወይ ድማ ድሕሪ 49 ውድድራት ናብ ጎደና ናይ መድረኽ ዓወት ዝተመልሰ ኢጋን በርናል መበል 22 ናይ ፕሮፌሽናል ዓወቱ ጸንቢሉ። ብሰንኪ ዘጋጠሞ ሓደጋ ብቕዓቱ ኣጥፊኡ ዝጸንሐ ንቅድድም ብሽክለታ ዓለም ክቆጻጸሮ ተስፋ ተገይሩሉ ዝነበረ ኢጋን በርናል መበል 24 ኮሎምቢያዊ ኣብ ቮልታ ስጳኛ ናይ መድረኽ ዓወት ከመዝግብ ዝኸኣለ ተቐዳዳማይ እዩ። ብሪጣንያዊት ኢኒዮስ ብዓወት በርናል ተሓጊዛ መበል 520 ናይ ፕሮፌሽናል ዓወታ ጸንቢላ። በዚ መሰረት ዴንማርካዊ ኣባል ቲም ቪዝማ ዮናስ ቪንጊጋርድ መሪሕነት ቮልታ ስጳኛ ዓቂቡ ንሳልሳይ ሰሙን ጀሚርዎ ኣሎ። ፖርቹጋላዊ ጃኦ ኣልሜዳ ብ48 ካልኢት ድሒሩ ካልኣይ፣ ብሪጣንያዊ ቶማስ ፒድኮክ ብ2 ደቂቕን 38 ካልኢትን ድሒሩ ሳልሳይ ተርታ ሒዙ ኣሎ። ኣማኑኤል ገብረእግዚኣብሄር ብ3 ሰዓትን 1 ደቂቕን 33 ካልኢትን ድሒሩ መበል 126 ተርታ ተሰሪዑ ኣሎ። ብነጥቢ ማድስ ፔደርሰን ብ237 ነጥቢ ቀዳማይ ኮይኑ ይቕጽል። ኣባል ቪዝማ ዮናስ ቪንጌጋርድ ብ140 ነጥቢ ካልኣይ፣ ኢጣልያዊ ኣባል ትሬክ ጁልዮ ቺኮነ ድማ ብ115 ነጥቢ ሳልሳይ ተርታ ሒዙ ኣሎ። ኣውስትራልያዊ ኣባል ዩናይትድ ኣራብያን ኤምሬትስ ጀይ ቫይን ብ61 ነጥቢ መሪሕነት ኣንበሳ ዓቐብ ሒዙ ኣሎ። ዮናስ ቪንጌጋርድ ብ39 ነጥቢ ካልኣይ፣ ቤልጅማዊ ሉዊስ ቬርቬክ ድማ ብ32 ነጥቢ ሳልሳይ ተርታ ሒዙ ኣሎ። ኢጣልያዊ ጁልዮ ፖሊዛሪ ንማቲዩ ሪቺቴሎን ጁኒየር ሌሰርፍን ኣኸቲሉ መሪሕነት ብሉጽ መንእሰይ ዓቂቡ ኣሎ። ብጋንታ ዩናይትድ ኣራብያን ኤምሬትስ ቀዳመይቲ ኮይና ትቕጽል ኣላ። ቮልታ ስጳኛ ረቡዕ 10 መስከረም መበል 17 መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 143.2 ኪሎ ሜተር ዝርሕቐታ ውድድር ከካይዱ እዮም። ኤርትራውያን ተቐዳደምቲ ኣባል ሞቪስታር ናትናኤል ተስፋጽዮንን ኣባል ስጳኛዊት ጋንታ ቡርጎስ መርሃዊ ቅዱስን ረቡዕ 10 መስከረም ኣብቲ ንዝኽሪ ናይ ቅድም ኢጣልያዊ ተቐዳዳማይን ኣሰልጣኒ ሃገራዊት ጋንታ ጥልያንን ዝነበረ ኣልፍሬዶ ማርቲኒ ዝካየድ መበል 97 ውድድር ጂሮ ዴላ ቶስካና ክሳተፉ እዮም። እዚ ውድድር ንፈለማ ግዜ ኣብ 1923 ዝፈለመ ኮይኑ፣ ሎሚ ዓመት ድማ ንመበል 97 ግዜኡ ክሳለጥ እዩ። ናይ ፈለማ ዕዉት ናይዚ ውድድር ኢጣልያዊ ኮንስታንተ ጌራርዴንኮ ክኸውን እንከሎ፣ ወዲ ሃገሩ ጂኖ ባርታሎ ድማ ብሓሙሽተ ዓወታት ናይዚ ውድድር ክብረ ወሰን ጨቢጡ ዝርከብ ተቐዳዳማይ እዩ። ኣብዚ ናይ ሓደ መዓልቲ ውድድር ካብ መርሃዊ ቅዱስን ናትናኤል ተስፋጽዮንን ብተወሳኺ ሜክሲካዊ ኢሳቅ ዴል ቴሮ፣ ኢጣልያዊ ክርስቲያን ስካሮኒ፣ ኣውስትራልያዊ ሚካኤል ስቶሮር፣ ኤኳዶራዊ ሪቻርድ ካራፓዝ፣ ስዊዘርላንዳዊ ያን ክርስቲያን፣ ፈረንሳዊ ጆርዳን ጄጋርት፣ ኢጣልያውያን ዲያጎ ኡሉስን ኣሌክሳንድሮ ኮቭን ዝኣመሰሉ ስሙያት ተቐዳደምቲ ዓለምና ክሳተፉ እዮም። ኣብ ዝሓለፉ ዓመታት ከም ክለመንት ሻምፖዚን፣ ፓቨል ሲቪኮቭ፣ ማርክ ሄርሺ፣ ሚካኤል ቫልግሪን፣ ፈርናንዶ ጋቬራ፣ ጆቫኒ ቬስኮንቲ፣ ጂያኒ ሞስኮንን ጉላመ ማርቲንን ዝኣመሰሉ ተቐዳደምቲ ነዚ ውድድር ክዕወቱሉ ክኢሎም። ጽቡቕ ዕድል ንናቱን መራን። ባርሴሎና ናይ ፈለማ ኣብዚ ናይ ውድድር ዓመት ኣብ ሜዳ ተካይዶ ጸወታ ኣብቲ 6,000 ተዓዘብቲ ጥራይ ናይ መሓዝ ዓቕሚ ዘለዎ ዮሃን ክሩፍ ስታዲየም ከተካይድ ምዃና ኣፍሊጣ። ስታዲየም ስፖቲፋይ ካምፕ ኖ ጌና ኣብ ናይ መወዳእታ ምዕራፉ ብዘይምብጽሑ እያ ባርሳ ነቲ ኣንጻር ቫሌንሽያ ተካይዶ ጸወታ ኣብቲ 6,000 ተዓዘብቲ ጥራይ ከእንግድ ዝኽእል ስታዲየም ዮሃን ክሩፍ ክትጻወት ምዃና ወግዓዊ ጌራ። ኣብ ታሕተዋይ ዲቪዥን ዓዲ እንግሊዝ ትነጥፍ ሃል ሲቲ ንወዲ ኮኸብ ብራዚላዊ ተጻዋታይ ሮናልዲንሆ ዝኾነ ጃኦ መንደዝ ናብ መሳርዓ ክትጽንብሮ ኣብ ስምምዕ በጺሓ። ካብ ባርሴሎና ድሕሪ ምውፅኡ ኣብ በርንለይ ሓደ ዓመት ዝገበረ ጃኦ መንደዝ ኣብ ዝቕጽሉ መዓልትታት ናብ ናይ ትሕቲ 21 ዓመት ጋንታ ሃል ሲቲ ክትጽንበር ትጽቢት ይግበር። እዚ ኣብ የማናይ ክንፊ መስመር ምጥቃዕ ትጻወት ወዲ 20 ዓመት ጃኦ ናይ ኩዕሶ እግሪ ጉዕዞ ኣብ ብራዚላዊት ጋንታ ክሩዜሮ ዝፈለመ ኮይኑ፣ ድሒሩ ድማ ናብታ ወላዲኡ ታሪክ ዝሰርሓላ ባርሳ ተጸንቢሩ ኣብ መሰልጠኒ ማእከል ናይታ ጋንታ ላማስያ ኣትዩ። ዝሓለፈ ዓመት ተጻዋታይ በርንለይ ኣብ ዝነበረሉ እዋን ድማ ጃኦ ሓንቲ ሸቶ ከመዝግብ እንከሎ ክልተ ድማ ናይ ሸቶ ቀረብ ገይሩ። ኣብ ፈረንሳ ሰፊሕ ሸፈነ ዘለዋ ማዕከን ዜና ለኢኪፕ ዚነዲን ዚዳን ድሕሪ ዋንጫ ዓለም መዝነት ምዕላም ፈረንሳ ክርከብ ምዃኑ ኣፍሊጣ። ፌደሬሽን ኩዕሶ እግሪ ፈረንሳ እውን ዚዳን ንዴሻም ተኪኡ መዝነት ምዕላም ፈረንሳ ክርከብ ናይ ኩሉ ግዜ ሕልሙ ምዃኑ ይንገር። ንፈረንሳ ድሕሪ ዋንጫ ዓለም ንምርካብ ኣብ ምቅርራብ ዝርከብ ዚዳን ብዛዕባ እቲ ሃገራዊት ጋንታ ዝምልከት ምስቲ ካብ 2010 ክሳብ 2012 ነቲ ሃገራዊት ጋንታ ዓሊምዋ ዝነበረ ሎሮን ብሎ ርክብ ከም ዘካየደ እውን ለኢኪፕ ወሲኻ ሓቢራ። ዚዳን ኣብ 2021 ካብ ሪያል ማድሪድ ድሕሪ ምፍላዩ ዛጊድ ክሳብ ሎሚ ስራሕ ኣልቦ ኮይኑ ዝርከብ ኣሰልጣኒ እዩ። ባርከ ዝኸበርኩም ተኸታተልቲ ሲኔማ ሰመረ ናይ ሎም ትሕዝቶና ኣብዚ ንዛዝም። ብምክትታልኩም ኣዝየ የመስግን። ሰላም።